ደሎ ኣነ ክኸይድ። ዋ፣ ናበይ ጌርካ ዕለልካኒ? ስራሕ ሰዓት ኣኺሉ፣ ዕላል ደኣ ምሸት ንቕጽሎ። በጃኻ ሉካስ፣ ምሸት ኣጽመኒ፣ ሕጂ ዕለኒ። ኣረ ደሎ ምቅርቲ፣ ብዛዕባ እንታይ ክዕለልክ ትደሊ እስከ ንገርኒ? ብዛዕባ ፍቕሪ። ፍቕሪ ሰብ ኣለኒ በልዮ። ትፈልጢ ኢኺ፣ ኣነ ኣብዚ ከም ዘለኹ ዝኾነ ሰብ ክፈልጥ የብሉን። ምስ ሞያን ክብረይን ዝኸይድ ኣይኮነን። እንታይ ኮንካ ተሸርሺርካ? እዘን ጎረባብቲ እኮ እየን ዝኾና። ወላ እሰን ይኹን ኣይትኽፈት እየን። ኣብ ውሽጢ ከም ዘለኹ መፈልጣ እንድየን። ከመይ ገይረ ሱቕ ክብል? ዋ፣ ሰብ ኣለኒ በልየ። ኣንተ ደሓን፣ ከም ናተይ ስለ ዝኾነ ስርሐን ይርደአኒ። እንታይ ማለት ይርደአኒ? ሰብ ሒዝካ ከለኻ ካልእ ሰብ ክትቅበል? እዚ ፍትሓዊ ኣይኮነን። ካብ ኩሉ ንዓይ ሰብ ብስክሪን ስለ ዝፈልጠኒ፣ ኣነ እኮ ሴሌብሪቲ እየ። ኣነ ኸኣ ኣመንዝራ እየ። ንኣመንዝራ ኩሉ ነገር ፍትሓዊ እዩ። ዋ፣ ንዓባ በጃኺ ድላይ ክድላይ ኮላ ዓፂብ ከፍል እንታይ ክትደሊ? 10,000። 10,000 ትኸፍለኒ? 10,000? 50 እኮ ከቢርና እንዳበልናስ። እሞ በቃ ሱቕ በል፣ ክኸፍቶ እየ። እሞ ኣነ ኸ እንታይ ክገብር? ተዘይተጋግየ ስራሕ ፈሊጥካ ኢኻ መጺኻ። ተድለኻ ትሕቲ ዓራት እቶ። ዋ፣ ክዳውንተይ ከ? ኣየድልየካን ደሓን። እቲ መሓዛይ፣ ሰግዳ ዘለኺ።